ሰመዝ ትግራይ በሰንከት መንግስት ፌደራል አብልዕት ክልል አምቢርዎ አሎ ዝበሉ ዕጽዋ ዜጋታት ቆጥባውን ማሕበራውን ቅልውላው የጋጥሞም ከም ዘሎ ገሊጾም በሰለስተ ሰነ ኣብ ዝወፀ በማዕከና ዜና ትክልል ኣብ ዝተወዝዕን ደብዳቤ መራሕቲ እቲ ክልል ማሕበረሰብ ዓለም ነቲ ዘጋጥም ዘሎ ቅልውላው ኣቓልቦ ክገብረሉ እዮም ተማሕጺኖም እቲ ናብ ዲፕሎማስያዊ ልኡኻትን ዓለም ለኻዊ መሻርክትን ብዝብል ዝወፀ ጽሑፍ ወግዓዊ ማሕተም እኳ እንተዘይሃለዎ ወሃቢ ቃል ሕወሓት ሚካኤል ኣስኮዶም ግን እቲ ጽሑፍ ብሕወሓት ዝወፀ ምዃኑ ኣረጋጊጹሎ ኣብዚ እዋን እዚ ኣብቲ ክልል ከቢድ ቆጠባውን ሰብኣውን ቅልውላው ከም ዘጋጠመ ብምሕባር ብፍላይ ቀረብ ነዳዲ ብምቁራፁ ቆጠባዊ ምንቅስቓሳት ከም ዝተሰናኸሉ ምኽባር ዋጋታት ከም ዝተኸሰተ እውን ሓቢሩ እቲ ክልል ከዓ ኣብ ከቢድ ፀቕጢ ወዲቑ ከም ዝርከብ ብምጥቃስ ኣብቲ ሃገር ዘጋጥም ዘሎ ቅልውላዋት ንምፍታሕ ማሕበረሰብ ዓለም ኣብ ዝመርሖ ተኣማኒ ፖለቲካዊ መስርሕ ክንሳተፍ ድልዋት ኢና ብምባል ንኽልቲኦም ወገናት ናብ ዝርብ ከም ጽዋም ሓቲቱሎ እቲ ኩነታት ተኣማኒ ፖለቲካዊ ልዝብ ዝጠልብ ይውን ኢሉ መንግስቲ ፌደራል ስምዕ ምቁራስ ተጻብኦታት ዝኾነ ውዕል ፕሪቶሪያ ብምጥሓስ ክኽሰስ እንከሎ እቲ ነዚ ውዕላት ከፈጽሞ ዘቆመ ትካል ብዓብዪ ወዲቑ እዩ ክብል ነቒፉ ሕወሓት ኣቐዲሞ እቲ ስምዕ ፈሪሲ ዝብል መርገፂኡ ወግዓዊ ገይሩ እኳ እንተጸንሐ መንግስቲ ፌደራል ክሳብ ሕጂ ንመርገፂ ሕወሓት ብወግዒ ርእይቶ ኣይሃበሎን ይኹን እምበር ክልቲኦም ወገናት ኣብ ትግባረ ውዕላት እቲ ምቁራስ ተጻብኦ ንሓድሕዶም ክካሰሱ ጸኒሖም እዮም እቲ ሰልፊ ቅድሚ 6 ዓመት በዝተኻየደን ምኽንያት እቲ ኣብ 2020 ዝተወልዐ ኩናት ብምዃንን ዝጥቀስ ምርጫ ስዒቦ ዝቆመ ቤት ምኽሪ ናብ ስርሑ ክምለስ ገይሩ እዩ ሕወሓት ኣብ ዘርግሖ ደብዳቤ ድማ መሪሕነት እቲ ሰልፊ ኣብቲ ክልል ዘጋጠመ ክፍተት መንግስቲ ንምምላእ ኩሉ ዓይነት ፖለቲካዊ ኣማራጭታት ምውሳድ ኣድላይ ኢሉ ከም ዝወሰነ እውን ጠቒሱ በዚ መሰረት ኣቐዲሙ እቲ ግዝያዊ ምምሕዳር ክቕጽል ናይ ስግግር መንግስቲ ክምስረት ኣብ 2020 ኣብ ዝተኻየደ ምርጫ ዝተመስረተ ቤት ምኽሪ ናብ ስራሕ ምምላስ ወይ ሕጂ ኣብቶም ብፌደራል መንግስቲ ዝድገፉ ዘይስሩዓት ሓይልታት ወጻኢ ዝርከቡ ከባቢታት ምርጫ ክካየድ ዝብሉ ኣማራጭታት ከም ዝረኣየ እውን ኣመልኪቱ ኣብ ነጥፈታት ስገረዶብ ከም ዝተዋፈረ ዝተነግረሉ ሓደ ኤርትራውን ዝተሰርቀ ሰነድ ሒዘን ጸንሓ ክልተ ኢትዮጵያውያንን ኣብ ሊትዌንያ ተኸሲሶም ጉዳዮም ናብ ቤት ፍርዲ ከም ዝተመሓላለፈ መንግስታዊ ማዕከን ዜና ሃገር ሓቢራ እቲ ሽሙ ብኣሕጽሮተ ቃል JMI ብዝብል ተጠቒሱ ዘሎ ወዲ 26 ዓመት ኤርትራዊ ነተን ደቂ ኣንስትዮ ብዘይሕጋዊ መንገዲ ዶብ ከስግረን ብምፍታኑ ከምኡውን ዘይሕጋዊ ሰነድ ብምጥቃሙ ተኸሲስ ዘሎ እተን ክልተ ደቂ 26 ዓመት ኢትዮጵያውያን እውን ናተን ዘይኮነ መንነት ሒዘን ብምጽንሐን ከም ዝተኸሰሳን ጉዳዮም ናብ ዞባዊ ቤት ፍርዲ ፓናቪጅስ ተመሓላሊፉ ከም ዘሎን ቤት ጽሕፈት ጠቕላላ ኣኽባሪ ሕጊ ገሊጹ እቲ ፍጻሜ ኣብ ጥሪ 2026 ዘጋጠመ ኮይኑ ካብ ከተማ ሪጋ ላትቪያ ናብ ዋርሶ ፖላንድ ኣብ እትጓዓዝ ዝነበረት ኣውቶቡስ ዝተሳፈራ ክልተ ደቂ ኣንስትዮ ኣብ ዶብ ሕጋዊ ሰነድ ምስተሓተታ ንኤርትራውያን ዝተዋህበ ናይ ግሪክ መንበሪ ፍቓድን ሰነድ ጉዕዞ ስደተኛታትን የነቒበን ድሒሩ እተን ከም ኤርትራውያን መሲለን ክሰግራ ዝሓሰባ ደቂ ኣንስትዮ ኢትዮጵያውያን ምዃነን ስለ ዝተረጋገጸ ኣብ ቀይዲ ውዒለን እተን ኢትዮጵያውያን ካብ ቤላሩስ ብዘይሕጋዊ መንገዲ ናብ ላትቪያ ዝኣተዋ ኮይነን ኣብ ማዓስከር ስደተኛታት ክቕመጣ ዝጸንሐየን እቲ ናይ ዓባይ ብሪጣንያ መንበሪ ፍቓድ ዘለዎ ዝተባህለ ኤርትራዊ ኣብታ ኣውቶቡስ ምስአን ሓቢሩ ይጓዓዝ ከም ዝነበረ እቲ ሓበሬታ ወሲኹ ይገልጽ እተን ደቂ ኣንስትዮ ንዕኡ ፈጺመን ከም ዘይፈልጦ እኳ እንተተዛረባ እቶም ሓለዋ ዶብ ኣብ ናይ ሓዲአን ቴሌፎን ገንዘብ ከም ዝተመሓላለፉ ምስክር እዮም ረኺቦም እቲ 550 ፓውንድ ገንዘብ ነቲ ኣስጋሪ ዝተኸፍለ ምዃኑ እውን እቲ ሓበሬታ ይገልጽ ኣብቲ ዝገበርዎ ምርመራ ሓንቲ ካብአን ምስቲ ኤርትራዊ ኣብ ማሕበራዊ መራኸቢታት ንነዊሕ እዋን ክትራኸብ ምጽናሓ ተረጋጊጹ ካብ ቤላሩስ ብላትቪያ ቤልካ ናብ ምዕራብ ኤውሮጳ ዝግበር ጉዕዞ የተሓባበር ከም ዝነበረ እውን እቲ ሓበሬታ ወሲኹ ይገልጽ ኣብ ሶማሊያ ብጉዳይ ፕሬዝደንትነትን ዘመነ ስልጣኖም ብዝተሓዝ ፖለቲካዊ ወጥራ ዓሲሉ ኣብ ዘለውሉ ግዜ ኣብ ርእሰ ከተማታ ሃገር ሞቃዲሾ ኣብ መንጎ ሓይልታት መንግስትን ዕጡቋት ተቃወምትን ጽዑቕ ምልውዋጥ ተኹሲ ከም ዝተገብረ ተገሊጹ እቲ ግጭት ብሰንኪ ምንዋሕ ምርጫ ዝተበገሰ ምዃኑ ተገሊጹ ዘሎ ኮይኑ ኣብቲ ግጭት ድማ ብዛዕባ ህይወቶም ዝሰኣኑን ዝቆሰሉን ብዝምልከት ዝርዝር ሓበሬታ ኣይወፅን ኣሎ ሕብረት ስልጣን ፕሬዝደንት ሶማል ሼክ ሓሰን ማሕሙድ ብ15 ግንቦት ድሕሪ ምብቅዑ ንሓደ ዓመት ምንውሑ ኣብቲ ሃገር ሓያል ፖለቲካዊ ቅልውላው ኣስዒቡ እዩ ዘሎ ምንዋሕ ዕድመ ስልጣን ናይቲ ፕሬዝደንት ዘይቀዋማዊ ይክብሉ ዝነቕፉ ተቃወምቲ ሰልፍታት ንሎሚ ሐሙስ ህዝባዊ ተቃውሞታት ክካየድ ፀዊዖም እዮም
መጠነ ሰፊሕ ፀጥታዊ ስርሒታት የካይዱ ምህላዎም ዝገልጹ ፖሊስ አንጻር ልዑል ዕጥቂ ዘለዎምን ብሞርታራት መጥቃዕቲ ዘካይዱን ምልሻ ገጢሞም ከም ዘለዉ እዮም ዝገልጹ። ሓደ ካብ ተቃወምቲ ፕሬዝደንት ሓሰን ሼክ መሕሙድ ዝኾነ ቀዳማይ ሚኒስትር ነበር ሓሰን ዓሊ ካይረ ሰላማዊ ተቃውሞ ንምግባር እናተዳለወ እንከሎ ብሓይልታት መንግስቲ ከም ዝተጠቕዐ ከሲሱሎ። ሓላፍነት ናይቲ ዝስዕብ ጉድኣት እቲ ዕድመ ስልጣኑ ዘብቅዐ ፕሬዝደንት ምዃኑ እውን ኣጠንቂቑ። ዛጊት ብዛዕባ ኣብ ሰብ ዝበፅሐ ጉድኣት ዝተፈልጠ ነገር የለን። ኣብ ሶማል ከም ዝፍለጥ ቅድሚ ሕጂ ህዝቢ ብቐጥታ ብሓደ ድምፅና ሓደ ውልቀ ሰብ ዝመረፆ ፕሬዝደንት ዘይኮነ መራሕቲ ቀቢላታት ብዝህብዎ ድምፂ እዩ ፕሬዝደንት ክምረፅ ጸኒሑ። ሓሰን ሼክ መሕሙድ ግን እዚ ዓይነት ኣሰራርሓ ኣብቂዑ ከምቲ ኣብ ካልኦት ሃገራት ዘሎ ሓደ ሰብ ሓደ ድምፂ ዝብል ፖሊሲ ተኣታትዩ ፕሬዝደንት ብቐጥታ ብህዝቢ እቲ ሃገር ክምረፅ ኣለዎ እዩ ዝብል። ይኹን እምበር መራሕቲ ቀቢላታት ከምኡ ድማ መራሕቲ ገለ ተቃወምቲ ዞባታት ህዝቢ ሶማል ንከምዚ ዓይነት ምርጫ ድልው ኣይኮነን ዘሎ ብምባል ነቲ ፕሬዝደንት እዮም ዝቃወሙ። ኤርትራ ንዝቕፅሉ 3 ዓመታት ኣብ ውድብ ሕብራት ሃገራት ኣባል ማሕበራውን ቆጠባውን ቤት ምኽሪ እቲ ውድብ ኮይና ንኽትሰርሕ ተመሪፃ። እቲ ኣህጉራዊ ውድብ ሎሚ ኣውፂኡ ኣብ ዘሎ መግለፂ ኤርትራ ካብ ዝመፅእ ዓመተ 2027 ወርሒ ጥሪ ጀሚሩ ከም ኣባል ቆጠባውን ማሕበራውን ቤት ምኽሪ ውድብ ሕብራት ሃገራት ኮይና ክትሰርሕ ከም ዝኾነትን ምስኣ ድማ ብርክት ዝበለ ሃገራት ተመሪፃ ምህላዋን ይገሊጹ። ኣብ ጎኒ ኤርትራ አንጎላ፣ ቦሊቪያ፣ ብራዚል፣ ፍራንስ፣ ጀርመን፣ ጓቲማላ፣ ጊኒ፣ አየርላንድ፣ ማሌዥያ፣ ማልዲቭስ፣ ሞሮኮ፣ ሰሜን መቄዶንያ፣ ፖርቱጋል፣ ደቡብ ኮርያ፣ ሴኔጋልን ዓባይ ብሪጣንያን እየን። መንግስቲ ሊባኖስ ነቲ ኣብ ሃገሩ ብደገፍ ኢራን ዝንቀሳቐስ ጉጅለ ሕዝቡላህ ዕሽሽ ብምባል ምስ እስራኤል ቀጥታዊ ርክባት ገይሩ ስምዕ ምንዋሕ ምቁራፅ ተኹሲ በፂሑ ምህላው ተገሊጹ። ይኹን እምበር እቲ በስምዕ ዘይተሓጎሰ ሕዝቡላህ ኣብ መንጎ ሊባኖስን እስራኤልን ዝተበፅሐ ስምዕ ነፂጎ ዘሎ ኮይኑ ነቲ ስምዕ ድማ ከም ዘይትግብሮዮ ኣፍሊጡ ዘሎ። እቲ ብኢራን ዝድገፍ ሊባኖሳዊ ጉጅለ ኣብ ዘውፅኦ ተሪር መግለፂ እቲ ብመንጎኛት ኣሜሪካ ክካየድ ዝፀንሐ ዝርብ ንሊባኖስ ዘሕስር ክብል ነፂግዎ። ይኹን እምበር ሰለስቲአን ሃገራት ማለት ኣሜሪካ፣ እስራኤልን ሊባኖስን ኣብ ዘውፅኦ ሓበራዊ መግለፂ እቲ ስምዕ ሕዝቡላህ ሙሉ በሙሉ ተጻብኦታት ደው እንተኣቢሉ ዝፍፀም ምዃኑ ኣፍሊጠን እየን። ይኹን እምበር ሕዝቡላህ ነዚ ስምዕ ነፂጎ ዘሎ ብምዃኑ እቲ ስምዕ ብኸመይ ተግባራዊ ክኸውን ዝፍለጥ ነገር የለን። ናብ እስራኤል ከዓ ሮኬታትን ሰብ ኣልቦ ነፈርትን ምውንጫፍ ክቕፅል ከም ዝኽእል ዝግለጽ ዘሎ። ከም ዝፍለጥ ኣብዚ ዝሓለፈ ቀረበ መዓልታት ኣብ መንጎ ክልቲኦም ወገናት ዳግማይ ዝተወልዐ ግጭት ነቲ ስምዕ ኣብ ሓደጋ የእትይዎ ምጽንሑ ይፍለጥ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።